ሰላም ሰላም ተኸታተልቲ ጮራ ፍልጠት ሜድያ፣ ከመይ ኣለኹም? ከመይ ትኾኑ? ሎማዓንቲ ካልኣይ ክፋል ማይክሮሶፍት ኦፊስ ዶኩመንት ሒዘልኩም መፅእ ኣለኹ። ንሎማዓንቲ ንሪአን ነጥብታት እዚአን ሰለስቲአን እየን፣ ኦፐኒንግ፣ ክሎዚንግ፣ ሪዲንግ ዶኩመንት። ቅድሚ ናብዚአን ምኻድና ግን ፎልደር ከመይ ጌርና ነዳሉ ክንርኢ ኢና ማለት እዩ። እዚኣ ትሪእዋ ዘለኹም ቻፕተር 1 ትብል ዘላ ፎልደር ንዓ ክንሰርሓ ክንፍትን ኢና መጀመርታ ማለት እዩ። ስለዚ እቲ ዶኩመንት ዝገበርናዮ መጀመርያ እሞ ከይጠፍኣና ክንወስዶ ኮፒ ኣልና ኣብዚ ራይት ክሊክ ጠዊቕና ኣብዚ ከነፅንሖ ንኽእል ኢና። ክሊክ ስራኤን ኢልና ማለት እዩ። ኣብዚ ኣሎ፣ ንታሕቲ ከውርደ ኣብዚ ኣሎ። ስለዚ ነዚኣ መጀመርያ ክንዓፅዋ ኢና። ተኸፊቱ ስለ ዘሎ ምናልባት ኣይከውን ኢላትኒ። ብዝኾነ ድሓን ሓዳሽ ክሳይ ክንገብረ ኢና። ኣብዚኣ ራይት ክሊክ ንጥውቕ። ኣብዚ ናፃ ዝኾነ ቦታ ራይት ክሊክ ንጥውቕ። መጀመርያ ግን ራይት ክሊክ ክንብል ከለና ሕፅር ኣቢልና ለፍት ክሊክ፣ ራይት ክሊክ ኣብ ላፕቶፕን ማውዝ ንጥቀም እንተ ደኣ ሃሊና ኣየናይ ምዃኑ ብስእሊ ኣብዚ ቀሚጠ ኣለኹ። መጀመርያ ንዑ ክንርኢ። ኣብ ላፕቶፕ ተኾይኑ እዚ ራይት ክሊክ እዩ፣ እዚ ኸዓ ለፍት ክሊክ እዩ። እዚ ጸጋማይ እዩ፣ እዚ ኸዓ የማናይ እዩ ማለት እዩ። ዋላ ኣቀማምጣና እውን ምስቲ ማውዝ ልክዕ እዚ ጸጋምና፣ እዚ የማንና እዩ፣ እዚ ኸዓ ጸጋምና እዩ። ስለዚ ለፍት ክሊክ ክንብል ከለና እዚ ንጠውቕ ማለት እዩ። ራይት ክሊክ ክንብል ከለና ኸዓ እዚ ንጠውቕ ማለት እዩ። ማውዝ ንጥቀም እንተ ደኣ ሃሊና ኸዓ እዚ ኣራንሾኒ ገይርዎ ዘሎ ለፍት ክሊክ ኣብዚ ጽሒፉሉ ኣሎ። እንደገና እዚ ኸዓ ራይት ክሊክ ማለት እዩ። ራይት ክሊክ ክንብል ከለና እዚ እዩ፣ ለፍት ክሊክ ክንብል ከለና እዚ እዩ። ቅድሚኡ ግን ራይት ክሊክ፣ እዚ ራይት ክሊክ ንዝኾነ ስፔሻል ዝኾነ ነገራት ኢና ንጥቀመሉ። ብኣ ተጠቂምና ኢና ሕጂ ፎልደር ክንከፍት። ፎልደር ዝበልናዮ ናይ እዩ ብቐዳማይ ቆፎ፣ ሳንዱቕ ገለ ኢልናዮ ነርና ክርዳኣና መታን ብቋንቋና ዝያዳ። ሕጂ እንታይ ክንመርጸላ ኢና? ማሕፉዳ ክንብላ ኢና ማለት እዩ። ፎልደር ፎልደር ካብ ንብል ኩሉ ግዜ ከማን ማሕፉዳ ክንብል በቲ ቋንቋና ተመራጺ ስለ ዝኾነ ማሕፉዳ ክንብሎ ገላጺ ዝኾነ ቃል እዩ ንዕኡ። ስለዚ እዚአን ራይት ክሊክ፣ ለፍት ክሊክ እዚአን እየን። ለፍት ክሊክ ዝኾነ ኣብ እንጥቀመሉ ግዜ ለፍት ክሊክ ንጥቀም። ራይት ክሊክ ግን ስፔሻል ዝኾነ ነገራት። ንኣብነት ሕጂ እንታይ ክንገብር ኢና? ነዚኣ ፎልደር እዚኣ ክንከፍት ከምዚኣ እንተ ደሊና ኣብዚኣ ናጻ ዝኾነት ቦታ ራይት ክሊክ ንጥውቕ። ራይት ክሊክ ኢልና ኣብዚኣ ኒት ትብል ዘላ ወይ ከዓ ኒው ማለት እዩ። ብእንግሊሽ እንድሕር ኣላ ኮይና እታ ናትና ኮምፒውተር ኒው ዝብል ይህበና። ኒው እንታይ ደሊኻ? ዝተፈላለየ ኢና ክንከፍት ንኽእል። ኒው ማፕ ደልየ ወይ ከዓ እቲ ማሕፉዳ ንብሎ ዘለና እዩ ማለት እዩ። ሽዑ ሽም ንህቦ። ኣብዚ ክፈትልና ምስ በልናያ ሽም ንህቦ። ሽም ንባዕሉ ኒው ኢልና እውን ክንቦ ንኽእል ኢና፣ ወይ መምሃሪ ኢልና ሽም ሂብናያ ኣለና። ኣብ ናህና ዴስክቶፕ ከዓ ተቐሚጣትልና ኣላ ማለት እዩ። ሕጂ ነዚኣ ዶኩመንት ፓርት 1 ኣብዚኣ መምሃሪ ምፂና ሽዑ ክንከፍታ ኢና ማለት እዩ። እታ ኣብታ ትምህርትና ክንከይድ ኢና። ነዚኣ ከዓ ከነግዕዛ እንተደሊና ራይት ክሊክ ጠዊቕና ኮፒ ኢልና እንደገና ነዚ ከፊትና ራይት ክሊክ ጠዊቕና ፔስት ክንብላ ንኽእል ኢና። ከምኡ ኢልና ኮለል ካብ ንብል ግን ቀጥታ ኣብዚኣ ለፍት ክሊክ ንሃርም፣ ኖርማል ማለት እዩ። ዳብል ተገርና ክትከፍቶ እያ፣ ሓንቲ ጥራይ ሲንግል ንሃርም። ብድሕሪኡ ምልክት ምስ ገበረትላ፣ ሰሌክት ምስ ገበረታ፣ ለፍት ክሊክ ጠዊቕና ንዓ ከይገደፍና ነዚኣ ነጓዕዛ ማለት እዩ። ነዚኣ ኣጓዒዝና ኣብዚ ኣስግር እያ ንብላ፣ ኣስጊራታ ኣላ ማለት እዩ። ከነረጋግፅ ተደሊና ሕጂ ዳብል ክሊክ ጠዊቕና ምህላዋ ክንርኢ ንኽእል ኢና። ከም ዘላ ኣረጋጊፅና ኣለና ማለት እዩ። ስለዚ ነዚኣ ዶኩመንት እዚኣ ኢና ሕጂ ክንከፍት ኣብታ ትምህርትና ክንምለስ ማለት እዩ። ኣብዚኣ ንምለስ እሞ ድሕሪኡ ናብዚኣ ፋይል ንኸይድ። ኣብዚኣ ነጥብና እዚኣ ጀሚርና ኣለና። ከምዚ ከነፀልማ ኢና። ፋይል ምስ በልና ክንከፍት ኢና ደሊና፣ ኦፐን ንብል። ኦፐን ምስ በልናያ ካበየናይ ቦታ ናይ ኮምፒውተርካ ኢኻ ክትከፍት ደሊኻ ኢላትኒ ኣላ ማለት እዩ። ኣብ ደስክቶፕ ኢና ኣቐሚጥናያ ነርና። ልክዕ ኣብዚኣ ደስክቶፕ ነጥውቕ። ምስ ጠወቕና ኣብ ደስክቶፕ ዘለዉ ብምሉኦም መፂኦም። ካብዚኦም ብምሉኦም እንታይ ኢልናያ ነርና? ሽማ እታ ማሕፉዳ ናትና ወይ እታ ፎልደር ናትና መምሃሪ ኢልናያ ነርና። ነዚኣ መምሃሪ ትብል ዘላ ዳብል ክሊክ ኢና ንሃርማ፣ ክልተ ግዜ ንጥውቓ ማለት እዩ። ክልተ ግዜ ህርም ህርም ነብላ፣ ግዜ ከይወሰድና። ምስ ገበርናያ ተኸፊታ ኣላ። ሓንቲ እዚኣ ዶኩመንት እዚኣ ጥራይ ተቐሚጣታ ዘላ፣ እዚኣ ፎልደር እዚኣ ወይ እዚኣ ማሕፉዳ እዚኣ። ብዙሕ ነይሩ ተትኸውን ግን ብምሉእ ምኸፈተቶ፣ ሽዑ ካብኡ ከዓ ምመረፅና ነርና። ሕጂ ግን ሓንቲ እያ ዘላትና፣ ነዛ ሓንቲ ክንመርፃ ኢና፣ ነዚኣ ኢና ክንከፍት ደሊና። ብድሕሪኡ ኦፐን ንብላ ማለት እዩ። ሕጂ እዚኣ እታ ብቐዳማይ ዝሰራሕናያ ዝፀሓፍናያ ኣብኡ ከላ ዱፕሊኬት ገይረ፣ ኮፒ ፔስት ኮፒ ፔስት ገይረስ ብዙሕ ፅሑፍ ገይረ እምበር እሱ እዩ እቲ ፅሑፍ። ሕጂ ነዚ መምሃሪ ክኾነና ዝተፈላለየ ሕብሪ ሂበዮ። ከመይ ጌርና ከም ንኸፍት ርኢና ኣለና። እዚኣ እታ ቀዳመይቲ ነጥብና ማለት እዩ። ፎልደር ካብ ዝኾነ ክፋል ናይ ኮምፒውተርና ከመይ ጌርና ክንከፍት ንኽእል ብዝቐለለ ማለት እዩ። እንደገና ኣብታ ካልኣይቲ ነጥቢ ክንከይድ እንድሕር ኮይና ክሎዚንግ እያ። ቅድሚ እዛ ክሎዚንግ ግን ሪዲንግ ክንርኢ ትምረፅ፣ ምክንያቱ በዚኣ ክሎዚንግ ኣቢልና ክንውድእ መታን። ናብዚኣ ሪዲንግ ዶኩመንት ነታ ተኸፊታ ዘላሲ ከነንብባ ጥራይ ደሊና። ዶኩመንትና ፅሒፍና ምስ ወዳእና ዝኾነ ጌጋ ንኸይህልዎ ካልኣይ ግዜ ደጊምና ከነንብቦ ተደሊና ከምዚ ኢሉ ከሎ ካብ ነንብቦ ሪዲንግ ሞድ ክንገብሮ ይከኣል እዩ። ከምኡ ክንገብሮ እንድሕር ኮይና ከዓ ክልተ ኣማራፂ ኣለዋና። ኣብዚኣ ቪው ትብል ዘላ ክንከይድ ንኽእል። ሓንቲ እዚኣ ካርሰር ናተይ ረኣይዋ፣ እዚኣ ኣረው እዚኣ ማለት እዩ። ካርሰር እያ ትበሃል እዚኣ። ኣረው ወይ መጠወቂት ገለ ካብ ንብላ ካርሰር ክንብላ ከለና ዝያዳ በቲ ሽማ ማለት እዩ። ኣብዚ ከዓ ኣለውና። ኣብዚኣ ሕጂ ፕሪንት ሞድ እዩ ዘሎ። እዚ ሕጂ እዚ ንፅሕፈሉ እዚ ፕሪንት ሞድ እዩ ዝበሃል። እዚ ከዓ ፉል ስክሪን ሪዲንግ ሞድ ዝበሃል ማለት እዩ። ኣብዚ እንተኸድና ዌብ ሌይኣውት ህበና። እዚ ሪዲንግ ሌይኣውት፣ እዚ ከዓ ፕሪንት ሌይኣውት እዩ። ስለዚ በዚኣ ቪው ንኺድ። ቪው ንሃርም። ቪው ምስ ሃረምና ኣብዚ ኣለና ፉል ስክሪን ሪዲንግ ትብል ማለት እዩ። ሪዲንግ ሌይኣውት ንገብሮ ነቲ ናህና ፔጅ። ትካዕ ምስ ጠወቕና ሪዲንግ ሌይኣውት ኮይኑ። እዚ ሕጂ ክልተ ፔጅ ኣብ ሓንቲ የርእየና ኣሎ። ልክዕ መፅሓፍ ገንፂልና ከም ዘለና ኮይና ኢና ነንብቦ ማለት እዩ። ሕጂ እቲ ዝቐለለን ዝጠዓመን ከምዚ ጌርካ ከተንብቦ እዩ። ሕጂ ኦፕሽንስ ኣለውና። እዚ ክልተ ገፅ ምሽ የርእየና ኣሎ። ሓደ ገፅ ከርእየና እንድሕር ደሊና ኣብዚ መፂና ኣብዚ ኦፕሽን ማለት እዩ፣ ቪው ኦፕሽንስ ዝብል ኣሎ። ኣብዚ ኦፕሽን እዚ መሪፅና ኣማራፂታት ኣለውና ማለት እዩ። ሾው ዋን ፔጅ ንብላ። ሾው ዋን ፔጅ እንድሕር ሃሪመያ ሓንቲ ፔጅ እያ ትርኢ። ስለዚ ናብቲኣ ሾው ቱ ፔጅ እመ ንመለስ፣ ሾው ቱ ፔጅ ኣላ። ነዚ ፔጅ እዚ ኣንቢብና ምስ ወዳእና ከነሕልፎ እንድሕር ደሊና እንታይ ንገብር? ልክዕ ናብዚ ነምፅኣ፣ እታ ካርሰር ናትና ናብዚ የማናይ ወገን እዚ ነምፅኣ። የማናይ ወገን ኣምፂና ልክዕ ዛይድ ትሪእዋ ዘለኹም ክትግንፅል እያ ተዳልያ ዘላ። ንዓ ለፍት ክሊክ ንሃርማ ገንፂላትልና ማለት እዩ። እንደገና ንደግማ ገንፂላትልና። ምስ ተወደአት ፔጅ ካብ ኢድ ናብ ምንታይ ተቐይራ? ኖርማል ምልክት ኣይ ዝመስል ተቐይራ ማለት እዩ። ሕጂ በዚ እንድሕር ኣምፂእናዮ ከዓኒ እቲ ዝሓለፍናዮ ፔጅ ክንመልሶ እንተደሊና ከዓ ልክዕ ናብ ፀጋማይ ወገን መፂና ከዓ እታ ኢድ ክትግንፅል ተዳልያ ዘላ ለፍት ክሊክ ሓንቲ ህርም ነብላ ትመልሰልና፣ ንሃርማ ትመልሰልና ማለት እዩ። ከምኡ እንዳገበርና ከነንብቦ ንኽእል። ካልእ እንታይ ፅቡቕ ነገር ኣለዎ እዚ? ልክዕ ኣብቲ እናንበብና ከለና ጌጋታት እንተ ደኣ ረኺብና ነቲ ጌጋታት ምልክት እናገበርናሉ ክንከይድ ንኽእል ኢና። ሽዑ ፕሪንት ሌይኣውት መሊስና ነዕርዮ ማለት እዩ። ኣብዚ ኮይና ኤዲት ኣይንገብሮን ኢና። ከምዚ ሪዲንግ ሞድ ከሎ ኤዲት ኣይንገብሮን ኢና። ስለዚ ኣብዚኣ ኮመንት ትብል ዘላ ኣብዚኣ ንመፅእ። ግን ኣብዚኣ ቅድሚ ምምፃእና ኣበየናይ ቦታ ኢና ኮመንት ከነቕምጥ ደሊና ዘለና ኢልና እታ ካርሰር ዝደለናያ ቦታ ነምፅኣ ማለት እዩ። ኣብዚኣ ንገብራ። እቺ ኣብዚኣ፣ ማለት ኣብዚኣ ትሪኦ ዘለኹም ኣብዚኣ ምስ መፀት ኣብዚኣ ኮመንት ከነቐምጥ ደሊና ኣንቢብና ጌጋ ረኺብና ማለት እዩ። ልክዕ ኣብዛ ቦታ እዚኣ ምስ መፃና ሕጂ እንታይ እያ ትገብር? ነዚኣ ከመይ ትብል ዘላ ንዓኣ ጥራሕ እያ ክትዕረ። እንድሕር ብምሉእ ከተዕርዮ ደሊናያ እንታይ ንገብራ? ከነጸልማ ንኽእል ኢና። እዚኣ ብምልእታ እዚኣ ክትዕረ እንድሕር ደሊናያ ኮይና ከምዚኣ ጌርና ነጸልማ ማለት እዩ። ኣጸሊምና ሽዑ ናብዚኣ ኮመንት ንኸይድ። ልክዕ ኮመንት ክሊክ ምስ ገበርና እንታይ ኢኻ ከተቐምጥ ደሊኻ? ክትዕረ ዘለዋ ኢልና እንድሕር ሓሲብናያ ኮይና ልክዕ ዋላ ክትዕረ ዘለዋ ኢልና ክንጽሕፈላ ኢና። ክትዕረ ዘለዋ ኢልና ኣለና። ሓንቲ ኮመንት ረኺብና ማለት እዩ። ገዲፍናያ ንቕጽል ንቕጽል እንደገና ማለት እዩ። ኣብዚ ፔጅ እዚ ኣብዚ ከዓ እንደገና ከዓ ክውሰኸሉ ደሊና። እዚኣ ከዓ ክትውሰኽ ደሊናያ። ሕጂ ኩሉ ተደሊናያ ነጸልሞ። እታ ካርሰር ጥራይ ኣብ ሓደ ቦታ እንድሕር ኣቐሚጥናያ ግን ነዚኣ ኣለኹም ትብል ዘላ ጥራያ ክትዕረ ከም ዘለዋ ጌራ ትሓስባ ባዕላ። ባዕልና ግን እንታይ ንገብሮ? ነጸልሞ ነዚ ማለት እዩ ብምሉእ። ከመይ ጌርና ነጸልሞ እንድሕር ኢልና ለፍት ክሊክ ኣብዚኣ ትሰርሕ። ኣብዚኣ ምስ ኣምጻእናያ እታ ካርሰር ለፍት ክሊክ ጠዊቕና ለፍት ክሊክ ከይገደፍናያ፣ እዚኣ ኣብዚኣ ነምጽኣ ምሽ፣ ለፍት ክሊክ ጠዊቕና ከይገደፍናያ ንዓኣ ናብቲ ዝደለናዮ ቦታ ገጽና ነብላ ማለት እዩ። ክሳብ ደለናያ ከዓ ተጸልመልና። ብከምዚ ከተጸልመልና ትኽእል እያ። ኣጸሊምና ሽዑ እዚኣ ክትመሓየሽ ደሊናያ ኣለና። ልክዕ እዛ ጸሊምናያ ዘለና ሕጂ ኣብዚ ኮመንት ምስ ከድና ብምልእታ ንሳ ኮመንት ክነቐምጠላ ከም ዝደለና ተረዲኣ ልክዕ ከተምጽኣ ከምቲኣ ናይቲ ሓንቲ ገይራ ኣምጺኣታ ኣላ። ኣብዚ ኸዓ እንታይ ኢና ክንብል ደሊና ዘለና? ሽዑ ብምሉኡ ዶኩመንትና ከምኡ ጌርና ኣንቢብና ሪቫይዝ ጌርና ከነዕርዮ ሽዑ ኣብቲ ፕሪንት ሌይኣውት ኬድና ነዕርዮ ማለት እዩ። ኣብዚ ኾና እዚ ዶኩመንት ኣይነዕርዮን ኢና፣ ኮመንት ጥራይ ኢና ንጽሕፍ ንኽእል። ኣየጽሕፈናን እዩ ባዕሉ እዚ ሪዲንግ ሌይኣውት ንዓና ኣየጽሕፈናን እዩ፣ ኤዲት ኣይንገብሮን ኢና። ጥራይ ኮመንት እዩ ዘጽሕፈና ማለት እዩ። እንደገና እዚኣ ከመይ ጌርና ከም ነሕልፋ ርኢና። ዋን ፔጅ እንተኾይና ኸዓ ኣብዚ ታሕቲ እዚ ትሪእዋ ኣለኹም፣ ብዛ ኢድ፣ ካብዛ ኢድ ዘላታ ኣብዚኣ መገንጸሊት ኣላ፣ በዚኣ ኸዓ መምለሲት ኣላ። ከምዚ ጌርና ንገንጽሎም ማለት እዩ። ከምዚ ጌርና እቲ ፔጅ እናገንጸልና እናገንጸልና ነንብብ ማለት እዩ። ሽዑ ክንወጽእ እንተ ደኣ ደሊና ልክዕ ኣብዛ ቪው ዘላ ኣብዚኣ ንመጽእ፣ ክሎዝ ንብላ። እዚኣ ፉል ስክሪን ዘላ ሪዲንግ ሌይኣውት ዘላ ክሎዝ ግበር እያ። ሕጂ ኣብ ዝተፈላለየ ታሽሙ ምናልባት ዝተፈላለየ ክህበና ይኽእል እዩ። እንታይ ክህበና ይኽእል እዩ? ቪው ዝብል ኦፕሽን ምስ ከፈትናዮ ፕሪንት ሌይኣውት ግበር እዩ ዝብል ክመፀና ይኽእል እዩ። ኣብዚ ናተይ ሕጂ የለን። ኣብ ገለገለ ግን ከምኡ ይመፅእ። ፕሪንት ሌይኣውት ግበር እዮ ትብላ ምሽ፣ ልክዕ ፕሪንት ሌይኣውት ትመልሱ። ሕጂ እዛ ናተይ ኦፕሽን ግን እንታይ እያ? ክሎዝ እያ። ሕጂ እቲ ታሽሙ ዝገበርናዮ ኮመንት ዝፀሓፍናዮ ክመፅእ እዩ። ልክዕ ከምዚ ኢሉ ይመፅእ። ሕጂ ክትዕረ ዘለዋ ኢልናያ ኣለና ኣብዚ ምሽ፣ እታ ኮመንት ኣቕሚጥናያ ዝነበርና እንዳንበብና ከለና ክትዕረ ዘለዋ ምዃና ኣዘኪራትና ኣላ። ስለዚ ኣንቢብና ከነዕርያ እንተ ደኣ ደሊና እንታይ ንገብራ? እዚኣ ኮመንት ትብል ዘላ እዚ ክጠፍእ እንተ ደኣ ኮይኑ እዚ ብምሉኡ እዚ ክድምሰስ ኣለዎ። መጀመርያ እዚ ሃይላይት ጌራቶ ዘላ ባዕላ ክድምሰስ ኣለዎ፣ ክዕረ መታን። ሽእቲያ ካርሰርና ኣብዚ ምፂና፣ ኣብዚ መፅያ ኣላ። ኣብዚ ምፂና እንታይ ንገብሮ? ነፀልሞ። ነዚ ኣፀሊምና ንድምስሶ። ምስ ደምሰስናዮ እዚ ኮመንት ዝብል ዘሎ ክድምሰስ እዩ። ኣብቲ ክህሉ ስለ ዘይብሉ ኣብቲ ዶኩመንት ናትና ግዜያዊ ስለ ዝኾነ ነዚኣ ደምሲስና እቲ ከነዕርዮ ዝደለና የዕሪና ነእትዎ። ምናልባት ንኸይንርስዖ ግን ቅድም እቲ ክዕረ ዘለዎ ፅሒፍና ሽዑ እቲ ክድምሰስ ዘለዎ ክንድምስስ ንኽእል ኢና። ንኣብነት ንበል ክዕረ ከም ዘለዎ ፈሊጥና ኣለና። ሕጂ ክንፅሕፍ ንጅምር ኣብዚ ማለት እዩ። ሕጂ እቲ ክንገብሮ ኢና ጌርና እዚኣ እሞ ክንቅይራ ክፍለጠልና መታን እዚ ኖርማል ፀሊም ክንገብሮ። ሕጂ እቲ ክዕረ ዘለዎ የዕረየ ኣለኹ ኢልና ጽሒፍና ኣለና። እዚ ሕጂ እቲ ክዕረ ዝግብኦ እዩ ማለት እዩ። እዚኣ ከይደምሰስና ምትዕርራይ ስለ ዝኾነ የዕሪና፣ ሽዑ ነዚኣ እንተ ደምሲስናያ፣ እዚኣ ሃይላይት ኮይና ዘላ፣ እዚኣ ኮመንት እዚኣ ትጠፍእ። እንተዘይኮይና ኣይትጠፍእን። ስለዚ ነዚኣ እሞ ነጸልማ። እዚኣ ጸሊምና ንድምስሳ ማለት እዩ። እዚኣ ቀጥታ ምስ ተደምሰሰ ኮመንት ትድምሰስ ማለት እዩ። ኣንዱ ሪዱ ብቐዳማይ ርኢናዮም ነርና። ክንመልሳ እንተ ደኣ ደሊና ናብ ካልእ ከይከድና ከለና፣ ኣብኣ ከለና ኣንዱ ንሃርም ከም ዘላታ ትምለስ። እዚኣ ናይ ብቐዳማይ ዝነበረት ትምህርትና እያ፣ ግን ኣብዚ ከዓ ንጥቀመሉ፣ ኣብ ኩሉ ስለ ንጥቀመሉ እንዳተጠቀምናሉ ክንከይድ ስለ ዘለና መዘኻኸሪ መታን ክኾነና። ስለዚ እንታይ ርኢና? ኦፐኒንግ ርኢና ኣለና፣ ሪዲንግ ሞድ ርኢና ኣለና። ሳልሰይ ተሪፋና ዘላ ክሎዚንግ እያ። ክሎዚንግ ኣብዚኣ ፋይል ንመጽእ። ልክዕ ከምታ ኦፐን ምስ በልና ዝኸፈተልና ክሎዝ ንሃርም። ልክዕ እዚኣ ክሎዝ ክንገብራ ክንዓጽዋ ደሊና ዘለና ዶኩመንት እዚኣ እያ። ኣብዚኣ ትህበና ማለት እዩ። ቀጥታ ኢንፎርሜሽን ናታ ፋይል ኢልና ምስ ጠወቕና እዚኣ ትህበና። እዚኣ እታ ተኸፊታ ዘላ ዶኩመንት ሕጂ እዋናዊት ተኸፊታ ዘላ። ክንዓጹ ደሊና ዘለና ከዓ ነዚኣ እያ። ልክዕ ነዚኣ ክሎዝ ንብላ። እዚኣ ክሎዝ ትብል ዘላ ምስ ሃረምና ሴቭ ዶ ክገብረልካ ኢላ ሓቲታትኒ። እቲ ለውጢ ዝገበርካዮ ሴቭ ዶ ክገብረልካ ቅድሚ ምዕጻውካ ኢላ ሓቲታትኒ ኣላ። ሴቭ ክኾነለይ ተደልየ ሴቭ ተኢልዮ ብቐጥታ ሴቭ ክኸውን እዩ። ኣብቲ ቀደም ሴቭ ዝገበርናዮ ዶኩመንት ኣይደልን እንድሕር ኢለያ ኸዓ ዶንት ሴቭ ተኢለያ ኸዓ ሴቭ ከይገበረት ነዚ ፔጅ እዚ ክትዓጽዎ እያ ማለት እዩ። ዶንት ሴቭ ኢለያ ኣለኹ። ኣብኡ ከላ ዓጽያቶ ኣላ። ብዝቐለለ መንገዲ ክንዓጽዎ ንኽእል ማለት እዩ። ስለዚ እዚኣ ቀዲምና ዝኸፈትናያ ዶኩመንት እዚኣ ከላ እታ ሓንቲ ግን ተዓጽያ። እሳ ከላ ምሽ ካልእ ከፊትና፣ እሳ ከላ ኸዓ ካልእ ዓጺና ማለት እዩ። ነታ ዝኸፈትናያ። ስለዚ ኦፐኒንግ፣ ክሎዚንግ፣ ሪዲንግ ሞድ እዚአን ሰለስቲአን እዚአን ካልኣይ ክፋል ናይ ሎማዓንቲ እዚአን እየን ነይረን። ስለዚ ኣብ ዝመጽእ ሳልሳይ ክፋል ብሰላም የራኽበና። ሰናይ ምክትታል።